ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ራብዓይ ክፋል። ከመይ ትኾኑ ተኸታተልቲ ሲነማ ሰመረ? ሰናይ ክትህልዉ ሰብ ሙሉእ ተስፋ ኢና። ሎሚ እውን ኣስመረት ጓል ኣስመራ እያ ምሳና ክትህሉ። መቸም ኣስመረት ብዛዕባ ኣወዳት መጽናዕቲ ኣብ ምክያድ እያ ዘላ ትመስል። ብዛዕባ ኣወዳት ጥራይ ኣይኮነት ግን መጽናዕቲ ገይራ። ንኣወዳት ተሃነይ ምስ ኣውጻእኩሎም ነዘን ኣዋልድ ከኣ ክተሓሓዘን እያ ትብል ዘላ። ነነብስና እናፈተሽና ምስ ኣስመረት ንጽናሕ። ኣዳላዊ ሃገር ዓዲ እዩ። ቅዱም ምክትታል ይግበረልና። ክረኣያ ክብላ ይእረያ ድዩ ዝበሃል ሓቀይ? ከክፉእ ምስላ መቸም ናባና ኢኹም ተብልዎ። ስለምንታይ ኸ እዚ ምስላ እዚ ብኣንስታይ ጥራይ ዝግለጽ? ክረኣዩ ክብሉ ይእረዩ ኸ ዘይትብሉ? ንስኻትኩም ክትረኣዩ ክትብሉ ከም ትግምገሙ ትፈልጡ ዶ? እዛ መሓዛይ ፍላስፋ እኮ ጉዳምኩም ጥራይ ዘይኮነ፣ ናውቲ ከብድኹም ከይተረፈ እያ ፈታቲላ ትፈልጦ። ነዛ መሓዛይ ማራ ዝፈትዋ ሓደ ወዲ ነይሩ። ንሳ ግን ንኣፍቃሪኣ መቕንእን መዘናግዕን እያ ትጥቀመሉ። ብድሕሪኡ ክኸውን ከሎ ፈውስ ግስም ኢላ እያ ትጽውዖ። ዝገርመኩምሲ፣ ኣብ ኣወዳት ገለ ዓይነት ፎብያ እዩ ዘለኒ። ብሓቂ ግን እዛ መሓዛይ ከም ዕንጉለ ክትጻወቶ ከላ ማራ እዩ ዘደንግጸኒ ነይሩ። በቲ ሓደ ወገን ድማ የሕርቐኒ። ቁሩብ ከ ርእሲ ኣለዎ ዶ? ስምዒታን ናይ ይምሰል ዘረባኣን ተዓዚቡ ከም ወዲ ተባዕታይ መጠን ክብረቱ ክሕሉ ኣይክእልን? እናበልኩ ኣብ ክንድኡ እሓስበሉ። ሰብ ኣብ ዘይብሉ ቦታ ፈጺማ ምስኡ ኮፍ ኣይትብልን እያ። ዝበዝሕ እዋን ድማ ንዓይ እያ ትማልኣኒ ነይራ። ወዮ ዕንጉለ ድማ ንዓይ ጽልእ ኣቢሉኒ በቃ። ኢሂ ቁርዲድ ክብለኒ ጀሚሩ። ከመይ ደቂ ሽሕ ቁርዲዳም ነብሱ ይሕደሩ? ሜሳ ኮይናትኒ ኢሉ እኳ እዩ። መቸም ግርም እዩ ዝብለኒ። ንሳ ባዕላ ሜሳ ንኽኾና ትማልኣኒ ከም ዝነበረት ክርዳእ ኣይክእልን እዩ። ነዚ ተረዲኡ ገለ ሜላ ክጥቀም እዩ ዝግብኦ ነይሩ። ደሓር መቸም ሓደ ሜላ ምሂዙ፣ ንሱ ኸኣ ሓደ መዓልቲ ካልኣይ ሒዙ መጺኡ። እቲ ዝተማልኦ ወዲ ንዓይ ክጉዕጸኒ፣ ንሱ ኸኣ ንመሓዛይ ክጠብሶ እዩ ሓሲቡ። ምስቲ ንዓይ ዝተመደበለይ ጎበዝ ዕላል ጀሚርና። ዕላል እኳ ክበሃል ኣይከኣልን እዩ፣ ማለትሲ ትማሊ ላዛኛ ተደሪረ፣ ደሓር ኮተሌቶ ቆሪሰ ዝዓይነቱ ዕላል እዩ። ብሓጺሩስ ናይ ንእስነት እያ ዘኪሩኒ። ቀደም ቆልዑ ከለናስ ኣብ ገዛና ጽቡቕ መግቢ እንተበሊዕና፣ መተዓብይትና ምእንቲ ክጨንውልና ኢድና ከይተሓጸብና ንኸዶም ነይርና። እዚ ጋሻ ደዋሪ ኸኣ ኣብ ታቤላታት ዘንበቦ ኣስማት ቤት መግቢ እናጠቐሰ ብዛዕባ ዝበልዖን ዝሰተዮን ከይተረፈ ኣዕሊሉኒ። በሉ እስከ ኣብ ገዝኡ ገዛ ዝለቕልቕ ሽሮ በሊዑ መጺኡስ ስተኬኒ ሒዙ መጻኒ። ኣብ መንጎ ዕላልና ወዮ ንመሓዛይ ዝፈትዋ ወዲ፣ "እንታይ ደኣ ቴሌፎንካ ዓጺኽያ?" በላ ንመሓዛይ። "ኣይ፣ ኣይዓጸኽዋን" ኢላ ቴሌፎና ኣልዒላ ኣርኣየቶ። "ዓጺኽያ እምበር፣ ዝደወልኩምሉ ዓሚል ቴሌፎኑ ኣጥፊእዋ ኣሎ እንድያ ክትብለኒ ጸኒሓ።" "እንታይ ከም ዝበለትካ ኣይፈልጥን እየ፣ ግን ኣይዓጸኽዋን እብለካ ኣለኹ" መለሰትሉ። ሞሊቕዋ ግዲ ኮይኑ፣ "ሓሳዊት" ክብል ጸረፋ። ኣነ ድማ ካብ መዓስ ደኣሉ መዓንጣ ገዚኡ ኢለ ገሪሙኒ። "ዋእ፣ ንዓይስ ሓሳዊት?" ሓተተት መሓዛይ። "ሓቂ ተዘይዛሪብኪ ደኣ ክብለኪ እየ እምበር" መለሰ ንሱ። ብጥሪኡ ሓሳዊት ኣብ ክንዲ ምባል ካልእ መንገዲ ነይሩካ። ሓሳዊ ኢልካ እናጸረፍካዮ ምሳኻ ከዕልል ፍቓደኛ ዝኾን ሰብ ዘሎ ዶ ይመስለካ? መሓዛይ ነደረት። ንሱ ድማ ቁሩብ ስኽ በለ። "ንዓኻ ንትምህርቲ ምእንቲ ክኾነካ ጽን ኢልካ ስማዕ" ድሕሪ ምባላ ኸኣ፣ "ኤእ፣ እዚ ትብልዮ ዘለኻ ሓቂ ኣይኮነን፣ ወይ ድማ ሓቂ ደኣ ገለታት ኢልካ ብፍኹስ ዝበለ መንገዲ ክትብሎ ትኽእል ነይርካ" ክትብል ትምህርቲ ጀመረትሉ። ኩሉ ሓደ መለሳ ቆሎስ ጥጥቖ በላ። ንሱ እውን ብግድኡ። ርኢኹሞ ዶ ዘረባ መሓዛይ? ሓሳዊ ምባልን ሓቂ ተዛረብ ምባልን ኩሉ ሓደ ከም ዘይኮነ ክትርድኡ ዘይትኽእሉ ከማን ኣለኹም። ንሓንቲ ጓል እሞ ድማ ንትደልያ ጓልሲ ሓሳዊት ኢልካ ይጽረፍ? መሓዛይ ክተረድኦ ኢላ ብዙሕ እያ ተዛሪባ። ኩሉ ሓደ ኣይኮነን። ሓሳዊ ምባል ደረቕ ጸርፊ እዩ። ሓቂ ተዛረብ ግን ፎኪስ እዩ ክትብል ዓቢ ትምህርቲ ኣቕሰመቶ። ንሱ ግን ርእሱ ንቴስታ እምበር ንኻልእ ስለ ዘይጥቀመሉ ክመሃር ዝኽእል ኣይኮነን። ድህል ድህል ምስ ኣበለቶ ግን ርእሱ ኣድኒኑ ትም። ራእይዎ እሞ ልቦና። ክትዛረብ ከለኻ እንኮላይ ንመጻኢ እናሓሰብካ ትዛረብ ማለት እዩ። ኣበይ እሞ ይርድኣኩም? ኣቱም ከም ገለ ዓይነት ዝኾንኩም ኣወዳት፣ ንኣፍቃሪትካ፣ ንበዓልቲ ቤትካ ወይ ንእትደልያ ጓል ሓሳዊት ኢልካ ኣይጽረፍን እዩ። ሓሳዊት ካብ ትብሉ ሓቂ ደኣ፣ ወይ እዚኣስ ኣይከምኣን እያ በልዋ። No in the way of yes ይብሉ ለባማት። ደሓር ወየ ወዲ ኩነታት ስለ ዝተዓዘበ፣ ንጸወታ እምበር ንስኺ እኮ ንዓይ ሞናሊዛ ኢኺ ኢሉ ክከሻኽሻ ጀሚሩ። መሓዛይ ኣንባቢት እሞ ሳክት መዓስ ኮይና፣ ብኸመይ ደኣ ሞናሊዛ ኢልካኒ? ክትብል ተመሊሳ ተገምጠለቶ። ብመልክዕኺ፣ ጠባይኪ፣ ብኹሉ ምሉኺ እንተይወጸከ ኢሉ ፍሽኽ በለ። እዛ ሞናሊዛ ትብላ ዘለኻ ጠባያ ከመይ ድዩ? ኢላ ካዕ ካዕ በለት መሓዛይ ወለላ። ማለተይ ብመልክዕኺ እየ ዝብለኪ ዘለኹ፣ በላ መደብ ረኺበ ኢሉ። ንሳ ግን ኣይገደፈቶን። ሞናሊዛ ምልክዕቲ ድያ? ክትብል ብሕቶ ኣዋጠረቶ። እንታይ ኾንክቲ? ነዛ ዓለም ሙሉእ ዘድነቓ ሞናሊዛስ ጽብቕቲ ድያ ኢልካ ክትሓትኒ? ክንደይ ደረፍቲ ሞናሊዛ ኢኺ ኢሎም ኣፍቀርቶም ከድንቑ ሰሚዕኪ ትፈልጢ እንዲኺ? ኣታ ስምዑለይ እባ! ኢሉ ናባና ቀባሕባሕ በለ። ንሕና ክንሰምዓሉ እሞ ምስኡ ኮይንና ድህልድህል ንኸብላ እዩ ሓሲቡ። ዋላ እቶም ሞናሊዛ ኢሎም ዝደርፉ ከምዚ ከማኻ እንዳኣሎም ዝፈልጦ ዘይብሎም ትም ኢሎም ይግዕሩ። መሳኪን በለቶም። ዋላ እኳ ንስኺ እውን ጽብቕቲ ተኾንኪ፣ ሞናሊዛ ግን ንዓለም ዘደነቐት እያ። ብምንታይ እያ ንዓለም ኣደኒቓ? ብመልክዓ እምበር ብምንታይ እያ ደኣ? ሞናሊዛ ሓንቲ ኣደናቒት ቅብኣ እምበር ኣደናቒት መልክዕ ዘለዋ ሰበይቲ ኣይኮነትን። ሰኣላይ ሚካኤል ኣንጀሎ ውሑጥ ስምዒት ከርኢ ብምኽኣሉ እዩ ዝድነቕ ምስ በለቶ፣ ዓይንና እባ ኣይተንቁርና ኢሉ ድርቕ ኣይብለልኩምን? ሞናሊዛ ከም ጓል ኣንስተይቲ ክትሪኣ ከለኻ ዝድነቕ መልክዕ የብላን፣ ደገመትሉ መሓዛይ ኣብ ጥራይ ርእሱ ቦሮቕሮቕ ምስ ኣብዝሐ። መን ከማይ ኣነ የፍላጥ ትብል እንተሃሊኻ ሓንጎልካ ብድዕሪ ጎብየ ተጎልቢቡ ኣሎ። ኣብዛ ዓለም ዘለና ሰባት ፍልጠት እናተማቐልና ኢና ንነብር። ምሳና ጥራይ ዘይኮነ ኣብ ዝኸድናዮ ቦታን ዝረኸብናዮ ሰብን ፍልጠት ኣለዎ። ኣባኻ ዘየለ ፍልጠት ኣብ በዓልቲ ቤትካ፣ ኣዕሩኽትኻ፣ መተዓብይትኻ፣ ቤተሰብካ፣ መሳርሕትኻ፣ ደቅኻ ከም ዘሎ ኣብ እትግንዘበሉ እዋን ነፍሲ ወከፍ ሰብ በዓል ቁንጣሮ ፍልጠት ምዃኑ ክትግንዘብ ኢኻ። ኣብ ዓኸ ዝመልኣ ሓንጎል ሒዝኩም ኣብ ዘይትፈልጥዎ ጦብሎቕ ትብሉ ኣወዳት ዘረባ መሓዛይ እስከ ስምዑ፣ ኣንብቡ ኸኣ። እንተ ተንብቡ እኳ ንጓል ከመይ ጌርካ ከም ትማርኻ ምፈለጥኩም ኔርኩም። መን እዩ ሞናሊዛ ምልክዕቲ ዝበለኩም? ገለ ቋሕማማት ኣዋልድ ከኣ ሞናሊዛ እንተበልወን ዝፈልጦ ዘይብለን ቀመጽመጽ ይብላ። ከምታ ናይ ሚኬል ኣንጀሎ ዓረም ዝኾነት ኣዋልድ ማለት እየ። ኦፍ፣ ግደፉና እስከ። ኣርኪቡ ኸኣ እምበር ወዮ ምሳይ ዝጸመደ ጋሻ፣ ሕክያ ዶ ንቐይር ኢሉኒ። ንዓይ ምኽሽካስ ስለ ዘይወድእ እኮ እዩ። ክልቲኦም ክካትዑ ሜሳ ኮይኖምና፣ ወዮ ኣነ እምርምሮ እምበር ኣዕልሎ ኣይነበርኩን ነይረ። እዋይ፣ ቀደም ተስሕቐኒ ዝነበረት ሓንቲ ብሂልሲ ሎሚ ከተተሓሳስበኒ ጀሚራ። ግብጻውያን መቸም ይኹኑ ኣይኹኑ ከም ሻጥራትን ኣዳናገርትን እዮም ዝዕለለሎም። ካብ ተበጊሶም ድማ ግብጻዊ ሰላም እንተ ደኣ ኢሉካ ኣጻብዕትኻ ቁጸረን ይብሉ ሰባት። ሕሉፍ ሓሊፎስ ኣጻብዕትኻ እውን ክሰርቀካ ይኽእል እዮም ክብሉ ደልዮም። ኣወዳት ክቐርቡኒ እንከለዉ ልበይ ከይሰርቁኒ ስለ ዝፈርሕ ቀልጢፈ ተጨሪመ ከይትኸውን ዝምርምራ ብሓቂ እየ ዝብለኩም። ሓደ ወዲ ብፍቕሪ ኣቢሉ ኣብ ልብኻ፣ ኣእምሮኻ፣ ኮታ ኣብ ኩሉ ኣካላትካ እንድሕር ሰፊሩ ዳርጋ ፓራሳይት ተሰኪምካ ትነብር ከም ዘለኻ እዩ ዝቑጸር። ነቶም ሓደ ሓደ ለባማት ፍቕሪ ትፈልጡን ኣይኮንኩን ዝብል ዘለኹ። ኩሉ ነገር ካብ መሓዛይ ተማሂረዮ። ንሳ ፍቕሪ ማለት ባዕልኻ ልብኻ ሂብካ ምሕረት ምልማን እያ ትብሎ። ፍቕሪ እኳ ዋልታ ሒዝካ ዝእቶ ውግእ እዩ። እንተሰለጠ ግርም፣ እንተዘይሰለጠኻ ንቓንዛኻን ጓህኻን በቲ ኣቐዲምካ ዘዳለኻዮ ዋልታ ትከላኸሎ ከኣ ትብል። ስለዝስ ልበይ ምስ ተመንጠልኩ በጃኻ እባ ፍቕረይ ተረድኣለይ እናበልኩ ደድሕሪ ወዲ ዘብዘብ ከይብል እፈርሕ። ንኣወዳት ካብ ምእማን ኣንጭዋን ፈረስን ተሓቋቒፎም ክኸዱ ምርኣይ ይቐልል ንዓይ። ኣወዳት ብዙሕ እዩ ዓይነቶም። ስረ ገይሮም ኣብ መንገዲ ሸናዕ ክብሉ እንከለዉ እምበር ኩላቶም ሰብኡት ይመስሉ። ልዕሊ ኩሉ ግን ካብቶም ኣነ ዝፈልጦም ዝበዝሑ ብስምዒቶም ዝግዝኡ ምዃኖም እዩ። እቶም ብገንዘብ ክገዝኡኻ ዝደልዩ ኸኣ ማራ እየ ዝጸልኦም። ክዳኖም ዘይጠዓዩስ ዋጋ ክዳን የጥፍኡልካ። ኣታ ዝገርመኩም ገሊኣቶም እኮ ተለቂሖም ወይ ኣደናጊሮም ዘምጽዎ ገንዘብ እዮም ዝኹስኩሱልካ። ምስ ተኣስሩ መነዲኦም ክወሓሶም ይሓስቡ። ሓንቲ ጓል እንድያ ብፍቕሪ ኣቢላ ምስ ሓደ መደናገሪ ዝኾነ መንእሰይ ተጠርኒፋ። ምስ ስድራ ኣባኢሱ ብገንዘብን ብኽንደይ ዕግርግርን እዩ ጠርኒፍዋ። ናብርኦም ገዝኦም ሙሉእ እዩ፣ ግን ክንሱ ካብ ሓደ ይልቃሕ፣ ነቲ ሓደ የታልል፣ የዋቕዕ፣ ቴሌፎኑ ዓጽዩ ይሽረብ፣ ኩሉ ስርሑ ናይ ሽፍታ ዓይነት ምዃኑ ምስኡ ምስ ተጸምደት ተዓዚባቶ። ገንዘቦምን ንብረቶምን ዝተወስዶም ሰባት ናብኡ እናመጹ ጥርዓኖም የቕርቡ። ገሊኦም የጎባብዑላ፣ ገሊኦም የፈራርሕዋ ስለ ዝነበሩ ናብራ መሪርዋ ማዕረ እቲ ዘፍቀረቶ ጽልእ ኣቢላቶ። ብኹሉ ወገን ገንዘብ ሰብ እናመንዛዕኻ ብሰላም ክትነብር መቸም ዝሕሰብ ኣይኮነን። ከምኡ ስለ ዝኾነ ሓደ ግዜ ገንዘብ ዝወሰደሎም ሰባት ኣትሒዞሞ ተኣስሩ። ምስ ተኣስረ ናብታ መስኪን ሰበይቱ እንታይ ልኢኹ መሲልኩም? ንዋሕስ 50,000 ወይ ልቸንሳ ኢሎምኒ ስለ ዘለዉ ዝገበርኪ ጌርኪ ዋሕስ ኣምጺ። ንሳኸ እንታይ መልሲ ሂባቶ? ኣነስ ዘለኒ የብለይን፣ ዋላ እንተ ዝህልወኒ ነይሩ በዓል ቤተይ 50,000 ሂብካ ትኣስሮ እምበር 50,000 ሂብካ ትፈትሖ ኣይኮነን ኢላቶ ንብለኩም። ንሎምስ ይኣኽለና ዶ እንዳ ሰመረ? በሉ ኣብ ዝቕጽል የራኽበና። ሰሰናይ ንዓኻትኩም። ከም ልማድኩም ኩሉ ዘድሊ ኣይትብቀቑልና። ክሳብ ንራኸብ ጠጥዑሙ ንዓኹም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጠጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።